እንጂ ልምዲ እዩ። ልምዲ እምበር ጽገ እዩ ሽመይ። ሰላም ክቡራትን ክቡራንን ተኸታተልትና ተኽሊ ኢንተርተይመንት፣ ከመይ ኣለኹም? ንምንታይ ከመይ ኣለኻ፣ ከመይ ሓዲርካ፣ ከመይ ውዒልካ ንበሃሃል ኢሉ ዝሓስብ ሰብ ክንደይ ካብ ሚእቲ እዩ? ኣብ ዓለም ብምርጫናን ብፍታውናን ንውለድን ንነብርን፣ ንደክን ንህብትምን፣ ንሽገርን ዝርህወናን ኮይኑ ዝስምዓናኸ ውሑዳት ኣይኮናን። ህይወት ፈተና እያ። ህይወት ብድሆ እያ። ትፍተን፣ ትወድቕ፣ ትትስእ፣ ትደክም፣ ትጎድም፣ ትነቅሕ፣ ትበልሕ። ብህይወት ምንባር ምስ ሽግራት ህይወት ምቅላስ ማለት እዩ። እሞ ክቡራትን ክቡራንን፣ ንትዕድልትና ፈቲናን ረዲናን ኣሜን ኢልና ተቐቢልና ምስ ህይወት ንጋደል ክንደይ ንህሉ? ዓቕሚ ዘይብላ ኮይና ተኽኢላ ሰብ ገራ ናብ ማጨሎት ትወስደና። ዓቕማ እሱ ስለ ዝኾነ፣ ሰብ ዘይሓዞ ዘይክፈሎ ስለ ዝኾነ ማለት እዩ። እንታይ ከይግበር ኣነ እዚኣተን ሓዛን ለሚንካ። ዝኸበርኩም ተኸታተልቲ ተኽሊ ኢንተርተይመንት፣ ንምንታይ ክንድዚ ዘይተመለሱ ሕቶታትን ሓሳባትን ደራሪባትልና ትብሉ ዶ ኣለኹም? እሞ ናይ ሎሚ ሒዝናልኩም መጺና ዘለና፣ ቅድሚ ሕጂ እውን ኣብ መራኸቢ ብዙሓን ማለት ኣብ ኤሪ ቲቪ ተራእየን ነይረን እየን። እቶም ዘይትፈልጥወን ድማ ነዛ ቪድዮ ንከታተል። ረኣይወን እሞ። እዘን ኣደ ምስ ኣርባዕተ ደቀን። እዘን ኣደ ኣደይ ጽገ ገብረሂወት እንጆ እየን ዝበሃላ። እዘን ደቀን ድማ ዘቢብ ሓይለኣብ፣ ደሃብ ሓይለኣብ፣ መብርሂት ሓይለኣብ፣ ለምለም ሓይለኣብ እየን ዝበሃላ። እዘን ንዕዘበን ዘለና የሕዋትና ባዕለን ክበልዓ ይኹን ክሰትያ፣ ክትስኣ ይኹን ክንቀሳቐሳ ኣይክእላን እየን። እዘን ኣደ ድማ ቀዲሕካ ዘይውዳእ ጽንዓትን ትዕግስትን ሃብታም ተስፋ ዝውንና፣ ተመስገን ዝድራረን ብእምነቱን ሓይሉን ዝሳለያ ኣደ እየን። እወኒ፣ ኣየናይ ጸጋ ድዩ? እዚ ሽሻይ እዚ ድማ ክንዲ ዝፈለጥኩም ዲኹም ግዲ ኩሉ ዝውዒልኩም ኣለኹም። ዓባለይ፣ ሕሳብኩም መስምረልኩም፣ የግፍሓዮ የስፍሓዮ። እምበር ከብዲ እዚኣ ደኣ ትማሊ በሊዐ ትብልኒ እያ። እምበር ኣብ ጽቡቕ ኣቲና ኣለና። ኣብ ጽቡቕ ኣቲና ኣለና። ዝኸበርኩም ተኸታተልቲ፣ ኣይኮነን ከምዚ ዓይነት ሽግርን መከራን ወሪድናስ፣ ናይ ሓንቲ መዓልቲ ሕማም እንተሓሚምና ከማን ማዕረ ክንደይ ንኣምላኽና ነምርሮ ንፈልጥ ኢና። እዘን ንርእየን ዘለና ኣደ ግን እዚ ኩሉ ሽግራት ኣጋጢምወን ከንሱ ነዚ ተጻዊረን መውጽእ ኣፈን ተመስገን፣ እንታይ ከፊኡኒ፣ ንዓይ ዝሃበ ንመን ሂብዎ፣ ኣነ ጽቡቕ እየ ዘለኹ ክብላ እንከለዋ ኩሉ ኣካላትካ እዩ ተዘዝ ዝብለካ። ብፍላይ ኣብ ዓደን ኣብ ዝነብራሉ ዝነበራ ኩሉ ይተሳእነን። ለምለም፣ ከመይ ቀኒኺ ለምለም? ጽቡቕ። ጽቡቕ ኣለኺ? ጽቡቕ። እዘን ንርእየን ዘለና ኣደ ግን እዚ ኩሉ ሽግራት ኣጋጢምወን ከንሱ ነዚ ተጻዊረን መውጽእ ኣፈን ተመስገን፣ እንታይ ከፊኡኒ፣ ንዓይ ዝሃበ ንመን ሂብዎ፣ ኣነ ጽቡቕ እየ ዘለኹ ክብላ እንከለዋ ኩሉ ኣካላትካ እዩ ተዘዝ ዝብለካ። ብፍላይ ኣብ ዓደን ኣብ ዝነብራሉ ዝነበራ ኩሉ ይተሳእነን። በቲ ስእነት ንዋት፣ በቲ ሓጋዚ ናይ ጉልበት፣ በቲ ኸኣ መደቀሲ እውን ኣይነበረንን። ንዕአን ዝኸውን ዓራት እውን ኣይነበረን። ኣብ ምድሪ ቤት ይውዕላ፣ ኣብ ምድሪ ቤት ይሓድራ። ምኽንያቱ ኣብ ንእዲ እንተደቂሰን ክገላበጣ ክብላ ክጸድፋ ስለ ዝኽእላ። ሕክምና እኳ ኣይክልክለካን እዩ። ዝኽልክለካ ሰብ እኮ የለን። ስእነት ግን ይኽልክለካ እዩ። ንሕና ምናዳ ምናዳ ሃገረሰብ ስለ ዝኾንና ግን ተደሳእቲ ኢና። ምስ ኾነ ኢና ንመጽእ፣ ከይኮነ ከሎ ኣይንጓየን ኢና።